ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሜኒ ሚድያ እዩ። ንሎሚ ሓሙስ 24 ሕዳር ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቕድም። ድሕሪ ኮቪድ ዝኽሰት ምድኻም ኣዒንቲ ንምፍዋስ መጽናዕቲ ይካየድ ኣሎ። መጠን ሙቐት ሽወደን እናወሰኸ ምምጽኡ ተገሊጹ። ዩሮዞን ናብ ከቢድ ቅልውላው ከይሽመም ስጋታት ምህላው ተመልኪቱ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና። ናይዚኦምን ካልኦትን ዜናታት ዝርዝራት ድሕሪ ዝሓጻር መሰጋገሪት ሒዝናልኩም ክንምለስ ኢና። ደጊምና ምሳና ክትጸንሑ ንዕድም። ካብ ሕማም ኮቪድ ዝተፈወሱ ተሓከምቲ ናይ ምሽታትን ምጥዓምን ህዋሳቶም ከም ዝደክም ዝፍለጥ ኮይኑ፣ ብተወሳኺ ከቢድ ናይ ምርኣይ ጸገም እውን ከም ዘጓንፎም ክፍሊ ሳይንስ ሬድዮ ሽወደን ጸብጺባ። ኣብ ሊንሾፒን ብኒል ላጋሊ ዝምራሕ ሓደ ጉጅለ ተመራመርቲ ካብ ሕማም ኮቪድ ዝሓወዩ ሰባት ድሕሪ ዋርሕ ናይ ምርኣይ ጸገም ስለምንታይን ብኸመይን የጋጥሞም ኣሎ ንምጽናዕ ኣንቂዱ ኣሎ። ናይ ምርኣይ ክእለተይ ኣመና ስለ ዝተሃስየ ከንብብ እጽገም ኣለኹ። ካብ መስመር ናብ መስመር ክቕጽል እኽእል የለኹን ክትብል ኣብዚ መጽናዕቲ ትሳተፍ ዘላ ማሪ ስቨንሰን ንሬድዮ ሽወደን ገሊጻ ኣላ። ህሉው መጠን ሙቐት ሽወደን ቅድሚ 100 ዓመት ምስ ዝነበረን ክወዳደር ብማእከላይ ገምጋም ብ1.9 ዲግሪ ሴልሲየስ ከም ዝልዕል ኣገልግሎት ክሊማ ሽወደን ገሊጹ። እቲ ትካል ካብ 19 ክፍለ ዘመናት ሒዞም ዝተሰነዱ ጸብጻባት ክሊማ ብምዕዛብን ምስ ናይ ሕጂ ብምውድዳርን ኣብዚ መደምደምታ ምብጽሑ ዘርዚሩ ኣሎ። ኣብዚ ሕጂ እዋን ዘሎ ዊንተር ብተዛማዲ ምሕጻሩ፣ ቁጽሪ ናይተን ውርጪ ዝወርደለን መዓልታት ከኣ ምጉዳሉን ኣብቲ ትካል ሓደ ክኢላ ክሊማ ንኣገልግሎት ዜና ሬድዮ ሽወደን ሓቢሩ ኣሎ። ብዘይካዚ መጠን ዝናብ ካብ 600 ሚሊ ሜትር ኣብ 1930 ናብ 700 ሚሊ ሊትር ናብዚ ሕጂ እዋን ክውስኽ ምኽኣሉ እቲ ትካል ወሲኹ ኣረዲኡ ኣሎ። ኣብ ምጽራይ ገበን ቅትለት መርመራ ፖሊስ ዝድለ ገስጋስ ምስ ዘየርኢ ስድራ ቤት ግዳይ ነቲ መርመራ ብግሎም ክደፍእሉ ይረኣዩ ምህላዎም ተፈሊጡ። ኣብ ዝሓለፋ ክልተ ዓመታት ብጠቕላላ 92 ሰባት ብመጥቃዕቲ ብረት ከም እተቐትሉ ዝፍለጥ ኮይኑ፣ ካብዚ እቲ ርብዒ ጥራይ ፍታሕ ከም ዝረኸበ ሬድዮ ሽወደን ገሊጻ። ኣብ ስቶክሆልም ኖስበራ እትቕመጥ ኣደ ግዳይ ቱሉንታስ፣ "ወደይ ብመን እዩ ተቐቲሉ? ነዚኣ ጥራይ ክፈልጥ ዝደሊ" ክትብል ምስ ሬድዮ ሽወደን ኣብ ዝገበረቶ ቃለ መሕትት ኣተሓሳሲባ ኣላ። ስርሓት ሳዕሪ ዝኾነት ዓባይ ጤል ጌል ብምኽንያት ህንጻዊ ንጥፈታት ኣብዚ ዓመት ናብ ሓድሽ ቦታ ክትግዕዝ ተገይራ ኣላ። እዛ ምስሊ ጤል ኣብ ኣዝዩ ብዙሕ ኣጋጣሚታት ብእሳስ ነዲዳ ናብ ሓሙኽሽቲ ክትርኽሞሽ ክግበር ምጽንሑ ዝፍለጥ እዩ። እንተኾነ ግና ኣብዚ ዓመት ነዛ ናይ ልደት ጤል ከቃጽል ዝፍትን ሰብ ብዘይሕጋዊ ምስዋር እሳት ክኽሰስ ከም ዝኽእል መተሓሳሰቢ ቀሪቡ ኣሎ። እዚ ዝተባህለሉ ምኽንያት እታ ምስሊ ኣብዚ ሕጂ እዋን ብዙሕ ኣግራብ፣ ትራፊክን ህንጻታትን ኣብ ዘለዎ ቦታ ተነቢራ ብምህላዋ እዩ ክብሉ ኣኽበርቲ ሕጊ ገሊጾም ኣለዉ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ብሰንኪ ህሉው ቅልውላው ጸዓት ዩሮዞን ናብ ከቢድ ውድቀት ከይቃላዕ ስግኣት ምህላው ተገሊጹ። ይኹን እምበር ንቅልውላው ጸዓት እንህቦ መፍትሒ ቀጻሊ ክብደት እዚ ኩነታት ክውስኖ እዩ ክብል ኣመሓዳሪ ባንክ ፊንላንድ ኦሊ ሬይን ገሊጹ ኣሎ። ሬይን ዝሓለፈ ሰሉስ ንባይቶ እታ ሃገር ኣብ ዝሃቦ መግለጺ፣ ብሰንኪ ቅልውላው ጸዓትን ንሱ ሒዝዎ ዝመጸ ዝቕባበን ኣብ ዩሮዞን ዋጋታት ኣቑሑ ብናህሪ ምውሳኹ ሓቢሩ ኣሎ። ቅልውላው ጸዓት ዋጋ መግቢ እውን ክውስኽ፣ በዚ ድማ ትሑት ኣታዊ ዘለዎም ስድራ ቤታት ኣዝዮም ክጽለዉ ገይሩ ኣሎ ክብል ሬይን ኣብ ባይቶ ንኮሚቴ ንግዲ ኣብ ዝሃቦ መግለጺ ኣመልኪቱ ኣሎ። ምስ ወርሒ ጥቅምቲ ናይ ዝሓለፈ ዓመት ብምውድዳር ዋጋታት ኣቑሑ ብ10.6 ሚእታዊት ወሰኽ ምርኣዩ ዩሮስታት ጸብጺቡ ኣሎ። እምበኣር ክቡራት ሰማዕትና፣ ንሎሚ ሓሙስ 24 ሕዳር ዘዳለናዮም ሓጸርቲ ዜናታት ሃገራት ኖርዲክ በዚ ፈጺምና ኣለና። ምሳና ብምጽናሕኩም እናመስገና በዚ ንሰናበተኩም። ሰላም። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።